ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ሴራሚክስ ወይ ድማ ካይላን ቅርጻን ከምኡ እውን ውስጠ ቤት መጸባበቒ ዝምልከት ክኸውን እዩ። ኣብዚ ኣብ ስቱድዮና ድማ ነዚ ሞያታት እዚ ዝሰርሓሉ ዘሎ ስነ ጥበበኛ ናስር ዓብደልዋስዕ ተረኺቡ ኣሎ። ስነ ጥበበኛ ናስር ዓብደልዋስዕ ኣብ ዝሓለፈ እዋናት ዝተፈላለየ ምርኢት ዘቕረበ እዩ። ካብኡ ሓሊፉ እውን ብዙሓት መንእሰያት ስነ ጥበበኛታት ዝመሃረ፣ ብፍላይ ከኣ ናይ ኣእምሮ ወይ ድማ ናይ ጥዕና ጸገም ንዘለዎም ሰባት እውን ኣሰልጢኑ እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ኣዝየ የመስግነካ። ናይ ሎሚ ርእስትና ግን ኣብ ካይላ እዩ ከተኩር። በቲ ፍልስፍንኡ እንተጠመትናዮ ጽቡቕ እዩ። ኩሉ ግዜ ኣብ ስነ ጥበብ ሓደ ሚዛን ምሕላው ወይ ድማ መጠን ምሕላው ወሳኒ ምዃኑ እዩ ዝግለጽ እሞ ኣብ ካይላ ከመይ ኢኹም ትርእይዎ? ብመጀመርያ ቀኒየለይ ነዚ ዕድል ብምሃብካ። ካይላ ናይ ብሓቂ ኣብ ሕብረተሰብና ኹን ኣብ ኩሉ ኣብ ህይወትና ወላ ካብ ጭንቀት ኹን ካብ ካልእ ኹን ዘናግፈና እዩ። ምኽንያቱ ካብ ሓመድ እዩ መፂኡ። ሓመድ፣ ወዲ ሰብ ወላ ካብ ሓመድ ስለ ዝተፈጥረ በሃል። እቲ ካይላ ድማ ወላ ንተራፒ ኹን ንኻልእ ኹን ንኹሉ ነገር ፍተወካ እዩ። ሕጂ ባላንስ ሓልዩ ክኸይድ ስለ ዘለዎ ህይወትና ዋላ ኩሉ እቲ ጉዕዞ ብባላንስ ይኸይድ ዘሎ። ሚዛን ክሕሉ ኣለዎ። ንኣብነት ሳይክል ክንሕዝ፣ ክንሕምብስ፣ ክንፃወት ሚዛን ተደይ ሃልዩና ትርጉም የብሉን። እቲ ካይላ ድማ ቲክነስ ክትሕሉ ኣለካ። ትረቱ፣ እዋ፣ ርቀት ክትሕሉ ኣለካ፣ ቁመት ክትሕሉ ኣለካ። ኩሉ ነገሩ ሓሊኻ እንድሕር ተሰሪሕካ እዩ ኣድማዒ ዝኸውን ማለት እዩ። ስለዚ እቲ ህይወት ማዕረ ማዕሪኡ እንተ ደኣ ጠሚትናዮስ መስርሕ ኣለዎ። እዋ። ኣብ ካይላ ኸ እንታይ ዓይነት መስርሓት ኢኹም ትሓልፉ? ካብ ምጥባስ ዝበጽሕስ እንታይ እንታይ መስርሓት ትሓልፉ? እዋ፣ ዝተፈላለየ ሓመድ እንዲ ዘሎ፣ ሑጻ፣ ዋላኻ፣ ዱኻ። ሕጂ ንሕና ንጥቀመሉ ዋላኻ ኮይኑ ምሩጽ ሓመድ እዩ። ካብ ዝተፈላለየ ዲጋታት ነምጾ። ንሕና ነምጸሉ ሕጂ ካብዚ ከባቢ ባራዱባ ዲጋ ነምጾ። ካልኦት እውን በዚ ናይ ትኹል ተኸይዶም ካብ ሑጻ፣ ካብ ሩባ ጥቀሙ፣ ካብ ጊላ ዝጥቀሙ ኣለዉ። ሕጂ ኣብ ናተይ ኣትየ ክዛረብ ተኾይነ ንሕና ንጥቀመሉ እዚ ናይ ዲጋ ኣምጺና ቅድም ንኣልኮ ኣሊኽና ን3 መዓልቲ፣ 4 መዓልቲ ክሳብ ሰሙን ዝኸይድ ኣብ ነንሕዱ ክበላላዕ። ምኽንያቱ ገፈል ኣለዎ፣ ካልእ ኣለዎ፣ ዝተፈላለየ ርስሓት። ሽዑኡ ምስ ኣልኽናዮ ምስ ተባላልዐ ብኢድና ጌርና ማይን እቲ ሓመድን ሓዋዊስና ኣብ መንፊት ነሕልፎ። እቲ ብመንፊት ዝሓለፈ እቲ ጽሩይ ማይን ሓመድን ሒዙ ዝሓለፈ እሱ ድማ ምስ ብፀሓይን ንፋስን ከም ዌዘር ማለት እዩ። ድሕሪ ፅቡቕ ፀሓይ ኣሎ ቀልጢፉ ነቒፁ ንሰሙናት ምስ ፀንሐ መሊስና ድማ ምልክት ምስ ሃበና ናይ ክራክ መንቃዕቲ ንለውሶ ብእግርና። ብዙሕ እንተኾይኑ ብእግርና፣ ውሑድ እንተኾይኑ ብኢድና ለዊስና ድማ በቃ ከምዚ ናይ ፊኖ ኣካይዳ ከምዚ ናይ ምብኳዕ ቦኺዑ ሽዑ ናብ መስርሕ ንጅምሮ። ሽዑ ዝተፈላለየ ቅርፂ ተሒዝና ምስ ሰራሕናዮ ወይ ብባህላዊ ዲና ክንጠብሶ ወይ ፎርኖ። ኣብ ትምህርትና ሕጂ ብፎርኖ ኣለና፣ ኣብ ገዛ ተኾይኑ ድማ ብባህላዊ። ብባህላዊ ድማ ጠቢስካ ሽዑ ተደለኻ ሕብሪ ዲኻ መማላኽዒ ክትለኽዮ ተደለኻ ብባህላዊ እዩ ተንፀባርቆ ማለት እዩ። ናብ መዓላ ተውዕሎ። ፅቡቕ። እተን ቀንዲ መሳርሒታት ኣብዚ ዝትጥቀምሉ እንታይ እንታይ እየን? ንኣብነት ንቅርፂ ካብ በፃሕናሲ ኣብ ቅርፂ ንክትበፅሕ ትጥቀመሉ ቅድሚ ምጥባስ ዝግበር ኣሎ፣ ድሕሪ ምጥባስ እውን ትኽተልዎ ኣሎ። እዚአን ከመይ ከመይ ዝበላ እየን? እወ፣ ንኣብነት ሕጂ ንእሽተይ ንኣሽቱ ክንሰርሕ ተኾይና ብፒንቺን ትበሃል ብኢድ ምጥዋቕ ማለት እዩ። ብምጥዋቕ ሰሪሕና ንሰርሓ። እታ ቅርፂ ነቑማ ብኢድ እያ። እዛ ናይ ፒንቺን እታ ቀዳመይቲ ስቴፕ። ብድሕሪኡ ቅርፂ ምትሓዝ ግን ዝተፈላለየ መሳርሒ። ሕጂ ሓቂ ዘረባ ንሕና ናይ ደገ ተለካ ሓጋዚ ወይ ዝሰደልካ ፅቡቕ፣ ተደይብልካ ግን ኣብዚ ብዘለካ መትሓዚ ርእሲ ናይ እዚ እሱ ጌርና ኣብ ናይ ፒሮ ኣሊኽና ንሰርሖ ባዕልና። እቲ ጥበብ ባዕልኻ ሰሪሕካ ብኡ መሊስካ ስተኪኖ ድዩ መንኮል ትጥቀም፣ ካርድ እዚ ናይ ፓብሊክ በቃ ብኡ ጌርና ድማ ዝተፈላለየ ቅርፂ። ሕጅስ ብዘለካ ምጥፋእ እዩ። እዋ፣ ተይላ። እዋ። እሱ ኸኣ ነቲ ጥበብ ደጽብቖ። እዋ፣ እዋ። ቀሊልነት ከኣ ኮነልካ ማለት እዩ። እዋ። ናብ ስራሕካ ቅድሚ ምምላሰይ፣ ሓሳባት ካበይ መጹ? ምኽንያቱ ናትካ ስራሕ እንተ ደኣ ርኢናዮ፣ ነዊሕ ስለ ተኸታተልናካ፣ ፈጠራውነት ተዘውትር ኢኻ፣ ፍሉይ ነገር ኣብ እቶም ስራሕካ ትኽተል ኢኻ። ሓሳባት ካበይ ተበግሶም? ሓሳባትካ ከመይ ኢኻ ትርድኦም? እወ፣ መብዛሕትኡ ኣብ ድቃሰይ ሓንሳብ ብሕልሚ መጹኒ። እቲ ዝሓለፈ ህይወት ዘሕለፍክዎ ኣብ ናይ ስፖርት ኹን ኣብ ካልእ ጉዕዞታት፣ መሊሰ ካብ ተፈጥሮ፣ ካብ ኣግራባት፣ ካብዚ ናይ ኳና እምንታት፣ ካብ ዝተፈላለየ ነገራት ከምኡ መጹኒ። ንኣብነት ኣብዛ ሻርኔራ እንተሪእኻያ፣ እወ፣ እወ። እታ ሻርኔራ ሕጂ ኣጋጣሚ ጃኬት ነይራትና፣ ናይ ቅድም ጃኬት። እሳ ክትኣርግ ምስ ቀረበት፣ ንዓ መዘከርታ ክትኮነኒ ኢለ ሞዴል ኮፍ ኣቢለ ሰሪሐያ። ኣድናቖት ካብ ሰባት ድማ ጽቡቕ ረኺበ ነይረ። ሕራይ፣ መጠና ክንደይ ነይሩ እቲ ጀሚርካ ክትውድኣ ከለኻ? ኣብኡ እውን ንባዕሉ ኣብ ምጥባቕ፣ ኣብ፣ ማለትሲ ትገርመካ እንድያ። እወ። ካልእ ናይ ጨርቂ ዓይነት ነይሩ ተትኸውን ከተጥብቖ ትኽእል ኢኻ። እወ። ኣብ ቅብኣ ክትስእሎ ትኽእል ኢኻ፣ ምስኡ እውን ኮላጅ ክትገብሮ ትኽእል ኢኻ። እወ። ኣብዚ ግን ቁሩብ ፍልይ ዝበለ ነገር እዩ ነይሩ። እወ። ከመይ ኢላ እያ እዚኣ መጺኣ? ሓቅኻ፣ ሕጂ ኣብ ጭቃ ሽዑ ንሽዑ ዝውዳእ የለን። ከም ዝበልኩኻ ከም ቆልዓ እዩ። ክውለድ ከሎ እንዳጎበዘ መጽእ። ኣብቲ 6 ወርሒ ዝመጸሉ፣ 9 ወርሒ እግሪ እተኽለሉ እንዳበልና ንኸይድ። ጭቃ ድማ ከምኡ እዩ። መጀመርያ ምስ ሰራሕካያ ስጋዕ ቁሩብ ህፍፍ ዝበልካ ኣይትንክፎን ኢኻ። ካልእ ትሕዝ ንግዚኡ። በይና ኣይኮንካን፣ ካልእ ድማ ክትሕዝ ኣለካ። ሽዑ ቁሩብ ህፍፍ ምስ በለልካ ኣብቲ ድውቀረሉ ድሰኣለሉ እዋን ምስ በጻሕካ ስኬች ጌርካ ብስተኪኒ ድዩ? ሕጂ ብስተኪኒ የውፅኤ እሱ እቲ ናይ ሻርኔራ ኖርማል እዩ። ግዜ እንዳሃብኩ፣ 3 ሰሙን ወዲኣትለይ። እወ፣ መንቃዕቲ ከጋጢምካ ዶ ኣብዚ? ኣየጓንፈኒ። ንዓይ መብዛሕትኡ እንታይ እየ ዝገብሮ? እንዳሸፈንኩ፣ እንዳቃባጠርኩ እየ ነቲ ፕሮሰስ ዝሓልፈሉ። እወ። ከምዚ ዝበልኩኻ፣ ከም ንህፃን እንዳቃባጠርካ ትዕብዮ፣ ከምኡ እዩ ድማ እዚ ጭቃ ድማ ከተቃባጥረሉ ኣለካ። ድሕር ዘይተቃባጥረሉ ተኾንካ፣ ስእልካ ቀልጢፍካ ተውፅኦ፣ ንፋስ ብገለ መፂኡ ከንቅዐልካ ይኽእል እዩ። ከምዚ ተሓፂንና ቀልጢፍና ዳይሬክት ንደገ ተወፂና። እወ፣ እወ። እስኩም እዩ ማለት እዩ። ሕራይ፣ ካልእ እውን ካብተን ፍሉያት ፊዮሪ ድሰኣልካላ ኣላ፣ ቆፅሊ ውፅእ ድበለ እዩ። ሕጂ ከምዚ ዝተወቕረ እዩ ድመስል። እዋ። ገሊኡ እውን ዝጠበቐት እያ ትመስል። እዚኣ እውን ካብተን ፍሉያት እያ ነይራ። እዚኣ ድማ ልክዕ ከም ዝበልካ ካብ ተማሃራይ ንመምህር ዝሰገርኩሉ ቀዳመይቲ እያ እዚኣ። ኣብ 2011፣ ኳና ሃሪመላ ቅድም ናይ እምኒ፣ እቲ ናይ እምኒ ተሪእኻዮ፣ ናይ እምኒ ህራሚ። ሽዑ ኣብቲ ማእኸልስ እንታይ ክገብረላ ኢለ ሓሲበ ሓሲበ ብዙሕ እስከ ፊዮሪ ተፈጥራዊ ደይፍትና ኢለ ሰሪሕያ ፈቲና። ቁሩብ ቲክነስ ኣርጒደ ስለ ዝሰራሕክዋ ንኽትውቀር ጽቡቕ እያ። ኣርቂቕካ ተሰሪሕካዮ ክትምልእ ኢኻ ደለካ ኣብ ላዕሊ። ንባዕሉ እሱ ሕጊ ኣለዎ። እዚኣ ግን ኣርጊደ ስለ ዝሰራሕኩ ኣርጊደ ክጸርባ ኣለኒ ኢለ ፈቲንያ ኣድማዒ መጺኣትለይ። እዚኣ ድማ እታ። ሕራይ፣ ካልእ ካብኡ እተፈልየ ከኣ እቲ ቅብኣ ድሓወስካላ ኣላ። ንኣብነት ወይኒ፣ ሜለ፣ ኣብ ፊዮሪ እቲኻ ድገበርካያ ሕብሪ እውን ድሰትየት ኣላ። ኣዋ፣ ኣዋ። እዚኣ እውን ካብተን ፍሉያት እያ ነይራ። ሕጂ እቲ ናይ ቅብኣን ናይ ቅርጻን ክእለትካ እውን ኣብዚኣ ተርእያ። እስኪ እዚ ኸ ከመይ እዩ? ስለምንታይ ኢኹም ናብ ከምዚ ትደፍኡ? እዚኣ ድማ ኣብ ናይ ትምህርትና መመረቕታ እዋን እዩ ነይሩ። ኣብ ትምህርቲ እየ ሰሪሐያ። ሽዑ ኣብቲ እዋን እቲ ዳይሬክተር ሕጂ ምሳይ ድየላ ፍሬታ ነይራ። ፍሬታ። መምህር እዋ። ሽዑ ናስር ኣብ ምቕባእ ድማ ባብዚ ግበረሉ ከጸባብቐልና ምስ በለት፣ ኣነ ድማ ኢንተሪየር ዲዛይን ሰርሕ። ኢንተሪየር ዲዛይን ስለ ብኡ ኣብ መንደቕ ስእለ እሳ ተጠቂመላ ነይረ። ኣብዚኣ ምስ ካልኣይ ኣብዛ ክብሮምስ ፕሌስ ኣብኡ ሰሪሕና ነይርና። እቲ ኣብኡ ከደ የንጸባርቕ ኢለ ኣብቲ ናይ ገዛ፣ ኣብታ ናይ ዕትሮ፣ ኣብ ዕትሮ ድማ ክሰኣል ከም ዘለዎ ከም ካንቫስ ጥቀመሉ ኢለ ኣብኣ ድማ እሳ ኣቕሪብና። ከም ዓለባ ጌርካ። ከም ዓለባ ማለት እዩ። ጽቡቕ። ካልእ ፍሉይ ነገራት ከኣ እንታይ ኣሎ? ከምዚ ካብ ዕንጨይቲ ተጸርበ ተምስሎ ነገራት ኣሎ፣ ዝተሓላለኸ ናይ ዝበ እዩ ድመስል። እዋ። እስከ እዚ ከመይ ኢሉ እዩ ድመጽእ? ምስ ብርሃን ከኣ ተዘውትሮ ኢኹም ብዙሕ እዋን። እዋ፣ እዋ። እዚ ድማ መብዛሕትኡ ዘጓነፈኒ እዚ ናይ ገረብ ነገር፣ ኩሉ ግዜ ኣብዚ ፌስቲቫል ሳዋ፣ ዋላ ሳዋ ክዕለም ከለኹ ኣብቲ ጉዕዞ ዘጓንፈካ ኣብ መንገዲ ዘሎ እቲ ግራባት ኣመና እዩ ዝምስጠኒ። ከም ዝበልኩ ካብ ተፈጥሮ ስለ ዝፈቱ እቲ እስከ ፍሉይነት ርኤ ድማ ከምኡስ ኣይተሰርሐን። እቲ ኣነ ዝተምሃራይ ዝነበርኩሉን ቅድሚኡን። ሽዑ ደይፍትና ኢለ ምስ ሰራሕክዎ ናይ ብሓቂ ድማ ዓሚ ምስ ኮነለይ በቃ ናብኡ ዘውቲረ። ከም ዝበልኩኻ ናብ ተፈጥሮ የድህብ ስለ ዝኾንኩ። ብኡ ገይረ ቀዳድ ኣምሲለ ናይ ኮሞ መመላኽዒ ንገዛ ናይ ኮሞ ዝኾነካ ኢለ ንኸምኡ እየ ኣዳልያ። እወ። ጽቡቕ። ካልእ ተመሊሰ ክርእየን እየ፣ ኣብተን ስእልታትካ ተወኪርና ክንኣቱ ኢና። ግን ዘንቢል ኣላ። ዘንቢል ትመስል፣ ዳርጋ ግሎብ እያ ትመስል፣ ተጠላለፈ እዩ። እዚ እውን ኣብ ሰኪዔት ኢኻ ትረኽቦ ብዙሕ እዋን፣ ወይ ሓፂን ከኣ ልሒምካ ትፈጥሮ ኢኻ። ኣብዚ ሕጂ ከመይ ኢሉ እዩ ዝመጽእ? ምስ ቅርጻ ከ እንታይ ምትእስሳር ኣለዎ? እወ፣ ሕጂ ከም ዝበልኩ ካብ ዝተፈላለየ ነገራት ምስ ረኣኹ፣ ኣብ ጭቃ ድማሲ ከምጽኦ ደይክእል ኢለ፣ ከምዚ ናይ ምራን ምሽ ኣሎ፣ ዝተሓላለኸ፣ ኣብኡ ምስ ረኣኽዋ እያ፣ እስከ ኣብ ጭቃ ኸስኪ ደይፍትና ኢለ ፈቲነያ። ቅድም ኣብ ንእሽተይ ፈቲነያ፣ ኣድማዒ መጺኣትለይ፣ ሽዑ ብዓቢ ሰሪሐያ። ከመይ ግዜ ማለት ኣጠቓቕማ ግዜኻ ከመይ እዩ? ከምዚ ዝኣመሰለ ሕጂ ፈታኒ እዩ። ምክንያቱ እናተሰብረ ትልሕሞ ነገር ኣይኮነን፣ ከም እንደገና ኢኻ ክትሰርሕ። ኣብዚ ከመይ ኢኻ ግዜ ኣጠቓቕማኻ፣ ቅልጣፌኻ ከ እንታይ እዩ? እወ፣ ናይ ብሓቂ ከምዚ ዝበልካዮ፣ ኣነ ሕጂ ግዜ ሂበ እየ። ወላ ስቲል መምህር ተኾንኩ፣ ፍርሕ እንዳበልኩ እየ። ከም ዝበልኩኻ፣ እንዳተኻናኸንካ ንቆልዓ ተዕብየ፣ ነቲ ጭቃይ ድማ በቃ ከይስበሩኒ፣ ንእሽተይ ምስ ሓዝኩ፣ ሓደ ፍርቂ ገጽ ምስ ሰራሕኩ፣ ሸፊንያ ይኸይድ። ንጽባሒቱ መጺኤ ድማ መሊሰ፣ ቁሩብ ድልድል ምስ በለ፣ ነቲ ሓደ ፓርት፣ ነቲ በቲ ካልእ ዘለዎ ሸነኽ፣ ንዑ ቅጽሎ። ድሕሪ ብሓንሳብ ንኹሉ ከይድካ ሓንሳብ ሓንሳብ የፍርሐካ እዩ፣ ዋላ ሕዝ ከተብሎ ከለኻ። እንዳደልደለ ምስ ከደ፣ ስቴፕ ባይ ስቴፕ። ብፍላይ እታ ከምዚኣ ገይራ ኣእዳው ሒዛ ዘላ ትገርም ነገር ስራሕ እያ እዚኣ። እስከ ንኺድ። ሕጂ ክልተ ነገር ኮይኑ ይስማዓኒ ንዓይ። እቲ ሓደ ካይላዊ ስራሕ እዩ፣ እቲ ካልእ ከዓ ቅርጻ እዩ። እዋ፣ ሕጂ ሰለስተ ኣንፈት ዘለዎ እዩ። እዋ፣ ሓቅኻ። ሕጂ ኣነ መጀመርያ ከም ዝበልኩኻ፣ ዋላ ናብቲ እንዳ ሰራሚክስ ትምህርቲ ክመጽእ ከለኹ፣ ሰራሚክ ክመሃር ኢለ ኣይኮንኩን መጽየ። ባህሪ ጭቃ ከጽንዕ ኢለ እየ መጽየ። ባህሪ ጭቃ ከጽንዕ ኢለ ምስ ኣተኹ፣ ሽዑ መምህር ፍሬት ኣብኡ ከም ተሓጋጋዚ መምህር ምስ ገበረትኒ፣ ቀዳመይቲ ዝሰራሕክዋ እያ ኣብኣ፣ እዛ ትብላ ዘለኻ። ሕጂ ናይቲ ፒንቺን ዝተምሃርክዎ ምስቲ ቅርጻ ዝጸንሐኒ፣ ከማን ጭቃ ቅርጻ ክትቀርጽ ተኾንካ ኣብ ምሉእ ጸኒሑ እንዳጠፍጠፍካ ኢኻ። እዚኣ ግን ብስላብ ዝበሃል ኣገባብ እንታይ ማለት እዩ? ኢድካ፣ ስላብ ማለት ሰጢጥካ፣ ሰጢጥካ ኣብኡ ካሳ ዲኻ ሲሊንደር ገለ። እዚኣ ግን ኣነ ሰጢጠ ኢድና ምልክት ጌርና ብኢድና ሰሪሕና። ከምኡ ኣሎ ትምህርቲ እቲ ንህቦ። ሽዑ ንዕኡ ኣብኡ ኣልጊበ እየ ክፍሕራ ጀሚረ፣ ቁሩብ ድልድል ምስ በለት። ሕጂ ዝበለጸ ኮይኑለይ ማለት እዩ። ጽቡቕ። እስከ ናብ እዚ ዓውዲ እዚ፣ ካብ ኩዕሶ፣ ካብ ቅርጻ፣ ካብ ውሽጢ እውን ውስጠ ቤት መመላኽዒ ከመይ ኢልካ ኣቲኻ ዘይኮነ፣ ቅድሚኡ ጽልዋታት ናይ ምንታይ ነይርካ እዩ? ብዛዕባ ሓመድ ከተጽንዕ ዝደረኸካ ምኽንያት ከ እንታይ እዩ ነይሩ? እዋ፣ መጀመርያ እቲ ብንእስነተይ እኳ ናይ ኣርት ኣብ ቅብኣ እንድየ ዝኸይድ ነይረ። ካብ ብንእሽተይ። ዳሕራይ ግን ብስፖርት ንሳዋ ምስ ወረድና፣ ኣብ ሳዋ ምስ ከድኩ፣ እቱ ምስ በልና ኣብ ስልቲ፣ ካብ ታዕሊም ናብ ስልቲ ምስ ከድና ሽዑ፣ ካብቲ ንበረኻ ምስ ወጸና፣ ካብቲ ዘለናዮ፣ ኣብኡ እትው ዝበልናሉ፣ ብዛዕባ ቅርጺ መሬት ገለ እንዳመሃሩና ከለዉ፣ እቶም ዓለምትና፣ ኣነ ድማ ኣጋጣሚ ርኢ ተበልኩ ብትሕተይ ዕንጨይቲ ወዲቓ ጸኒሓትኒ። ንእሽተይ ዕንጨይቲ ኣይፈልጣን እየ ሽማ። ንዓ ድማ በሊሕ ኣምጺአ እምኒ፣ እዚኣስ እንታይ ትስራሕ ኢለ ወቒረ፣ ንኢደይ ደጊመያ። ንእሽተይ እያ፣ መትሓዚ መፍትሕ። እዚኣ እየ ጀሚረ። ጽቡቕ። 2005 ነይሩ ሽዑ ዙር ስፖርተኛታት፣ 2010። እዋ፣ ዙር 19 ማለት እዩ። ነዚኣ ምስ ሰራሕኩ፣ ኩሎም ደቂ ሓይለይ ይኹኑ ኣብቲ ብርጌድ ክሰርሑ ጀሚሮም። ቅዱስ ቅንኢ ሓዲርዎም ኩላትና። ሽዑ ኣነ መሊሰ ኮንጎ ሰሪሐያ፣ እታ ምስኣ ደላ። ኮንጎ ኣውፂኤ ሞዴል ገይረ ድማ ቀድሓ። ሽዑ ኩሎም፣ "ዋእ፣ ተማሂርካ ኢኻ፣ ቅድሚ ሕጂ ተማሂርካ?" "ኣይተማሃርኩን፣ ወሪድኒ" ንብሎም። ንመዘከርታ ንኩሎም ሰሪሐሎም። ካብኡ ምስ መፀና ኢና ሽዑ ናብ ምራራ ኣትየ፣ ናይ ቅብኣ ወሲደ። ስፖርት ስለ ዝዓብለለኒ ግን ናብ ስፖርት ኣይቐፅል ነይረ። 2010 ሽዑ ቁሩብ ማህረምቲ ናይ እግሪ ምስ ኣጓነፈኒ ብስፖርት፣ ቲቲ ትበሃል ነይራ ሓፍትና ትዕግስቲ ናይ ኣብኡ መዝጊባትና ኣነ ከይፈለጥኩ። ናይ ኣርት ግሩፕ ነይርና። ኣብኡ ምስ ኣተኹ ባህሪ ጭቃ ከጽንዕ ኢለ ምስ ኣተኹ ብዕንጨይቲ ስለ ዘይረኽቦ ኢለ ጭቃ ከጽንዕ ኢለ መሪጸ። ብጭቃ ክሰርሕ ስለ ዝደለኹ ምስ ኣተኹ ኣብኣ ግን ናይ ብሓቂ ጽቡቕ ጸኒሕኒ። ካልእ ዓይነት ዘይፈልጦ ሰራሚክ ኣብኡ ከለኹ እየ ዝፈልጦ ነይረ። ቤት ትምህርቲ ከም ዘሎ ከምኡ ይፈልጥን እየ ነይረ። ዳሕራይ ግን መምህር ምስ ኮንኩ ኩሉ ተሓሒዘ ማሊኤዮ ማለት እዩ። ኩዕሶ ምስ መነ መን ክለብ ተጻዊትካ? እቲ ዝነበረካ ኣቃውማ ወይ ድማ ትስለፈሉ ዝነበርካ እንታይ ነይሩ? ዘይትርስዖ ፍጻሜ ከ እንታይ ኣሎ? ንእግረ መገድና ጠቒስና ንሓልፍ። ኣብ ንእስነተይ እኳ ከም ዝበልኩኻ ናይ ገዛውቲ፣ ናይ ምምሕዳራት፣ ናይ ቤት ትምህርቲ ዝያዳ ዝጻወተሉ ነይረ። እቲ ዝበለጸ ዝፈትዎ ህይወት ነበረ። መሊሱ ብድሕሪኡ ዝመጸ ክለብ ጋንታ ተስፋ፣ ቅድሚኣ ሓበን ትበሃል ናቶም ንኣሹ ነይረ። ሽዑ ናብ ተስፋ ሓሊፈ ናብታ ዓባይ። ካብኡ ድማ ካብ ንእሽተይ ተምሃራይ ከለኹ 10th grade 2000፣ እወ፣ 2000 ዓመተ ምህረት ድዩ 2001 ቀዳማይ ዲቪዥን ኣትየ። ምስ ተስፋ ነዊሕ ዓመት ተጻዊተ። ብድሕሪኡ ተሃሪመ ምስ ገደፍክዎ፣ ዋላ ሃገራዊት ጋንታ ድማ ጻወት ነይረ። ምስ ገደፍክዎ ቁሩብ ሒሽኒ ተመሊሰ ናብ ክለብ ህንጻን ኣኽርያ መሊሰ። ኣብዚ መጨረሻ ድማ ምስ ጋንታ ሰገን ተጻዊተ። ብድሕሪኡ ድማ ቁሩብ ናይ ጥዕና ጸገም ምስ ገበርኩ ገዲፈ ኣቋሪጸ ማለት እዩ። እምበር ተጻዊትካ ኣላ ኢኻ ኩዕሶ ኸኣ። እወ። እዚ ናይ ቅብኣ ከምቲ ዝበልካዮ ካብ ግዜ ንእስነትካ እዩ ነይሩ። ደሓር ሳዋ ብዙሕ ነገር እያ ቀይራትካ። እዋ፣ እዋ። ኣብ ቅርጻ ይኹን ገለ። እቲ ናይ ውሽጢ ገዛውቲ መመላኽዒ ወይ ድማ መጸባበቒ ኸ ካብ መዓስ ኢኻ ጀሚርካዮ? እንታይ ኣሎ ዓበይቲ ስራሕ ዝሰራሕካዮ? ድሌተይ ካብ ቀደም ዝነበረ ሲቪል ኢንጂነሪንግ ክምረቕ እንድዩ ምንዮተይ ነይሩ። ናይ ኣርክቴክቸር እዩ። እቲ ካብ ብንእሸይ ዝፈትዎ። ብኸምኡ እየ ድማ ኣብዚ ናይ ካይላ ተሪኢኻዮ ዝወቕሮ። ሓደ እዋን ምስ ቲቲ ትበሃል ሓፍትና ኣርቲስት፣ ሕጂ የላን፣ ኣሜሪካ እያ ደላ። ኢንቴሪየር ዲዛይን ምስ ረኸበት፣ ትሰርሕ ዲኻ ናስር ምሳይ ኢላትኒ። እቲ ዝፈትዎ እንዲ ኢለያ፣ ሰሪሕና። ኣብ ኣድሊስ ማሳዋ ገለ ምትዕራይ ነይሩ፣ ምስኣ እሰርሕ ነይረ፣ ማሳዋ ፋስት ፉድ። ብድሕሪኡ ግን ናተይ ክሕዝ ጀሚረ። ጽቡቓት ዝሰርሕክወን ሓንቲ ናይ ዘርእሰናይ ስፖርት ሾፕ ከፊቱ ነይሩ። ኣብኡ ናይ ሜዳ ኩዕሶ ኣብ ላዕሊ ዝሰርሐሉ ናይ ጉያ፣ ናይ ቴንስ ኣብ ቦሎፎን። መብዛሕትኡ ኣብዚ ጎኒ እንድዩ ሰብ ዝሰርሕ። ንሳ ግን ፍልይቲ ክትኮነለይ ኢለ ኣብኣ ሰሪሐሉ ማለት እዩ። ኣብ ቦሎፎን። እዋ፣ ሕጂ ከቢድ እዩ። እዋ፣ ምኽንያቱ እዋ። ኣንቃዕሪርካ ኣንቃዕሪርካ እዩ። እዋ፣ ኣብ እዋ፣ ከቢድ። መብዛሕትኡ ግዜ እንታይ እዮም ዝገብርዎ? ድጠብቕ እዮም ዝገብርዎ ኣብ መሬት ወዲኦም። ሓቂ። እዚ ግን ኣንቃዕሪርካ እዩ ነይሩ። ሓጋዚ ገይረ፣ እታ በታ ዝሓበርክዎ እንዳሰራሕኩ፣ ከምኡ ሰሪሕና። ኣለዋ በዓል ዘቢብ፣ ኣማን፣ ክልቲኦም ኣሕዋት ምሳይ ኮይኖም ሰሪሖም ማለት እዩ። ነቲ እዮም ሰሪሖም። ካብተን ኣገረምቲ ስራሕካ ንዛረበላ፣ ደምና ረሃጽና ንዓኺ ትብል ዳርጋ ጽብቕቲ ስራሕ ዝነበረት ከ። እስከ ብዛዕባ እዚኣ መበገሲ ሓሳብካ፣ ኣሰራርሓኻ፣ ንባዕሉ ሕጂ እቲ ደም ረኣየካ፣ እቲ ረሃጽ ረኣየካ፣ ዳርጋ ኣገራሚት ስእሊ እያ። እቲ ስእሊ ጥራሕ ዘይኮነት ግን ካይላዊ ስራሕ ከዓ ምዃና እዩ። ከመይ ነይሩ ኣሰራርሓ? እዚኣ ኣብ 2016 እዩ ንዞባ ጋሽ ባርካ ወኪለ ንፌስቲቫል ሳዋ ቅነ መንእስያት ኣብኡ እየ ኣቕሪበ። ኣቕርቡ ምስ በሉና ፕሮፖዛል ንሳ ኣቕሪበ። ንኽሰርሓ ኢለ ምስ ከድኩ ሽዑ፣ እታ ዕትሮ ብዕትሮ ደይሰርሓ ንዕትሮ ከንጸባርቖ ስለ ደለኹ እቲ ካይላ ናትናሲ ካብ ጥንቲ ዝነበረ ስለ ዝኾነ ከም ዝበልኩኻ ከምቲ ዓንተቦይ ኣብ ካይላ ድማ ክሰኣል ከም ዘለዎ ንዓበይቲ ሆቴላት ወላ ጽባሕ ንግሆ ተመራጺ ክኸውን ከም ሓወልቲ ኮነ ካብቲ ቅድሚት ኢለ ብካይላ ዘየቕርባ ኢለ፣ ንዓኣ ከም ኤርትራ ገይረያ። ጽብቕቲ ዕትሮ ኤርትራ ቅርጺ። እቲ ብኡ ዘሎ ድማ፣ እንሻኣላህ ጽባሕ ንግሆ ኤርትራ ሃገርና ሙሉእ ብሙሉእ ተሃኒጹ ከምዚ ናይ ደገ ፓላሶታት ድዩ ገለ ክኾነልና ኢለ፣ ኩሉ ሰብ ድማ መንእሰይ ይኹን ዓብዪ ይኹን ኢደ ኢድካ ኢሉ ኣበርኪቱ ናይ ኢድ ኣለዎ ስታምፕ ተሪኢኻ፣ ሽዕኡ ካብኡ ረሃጽ እዩ። እቲ ናቱ ደም ረሃጽ ድማ ህንጻ ህነጽ ኣሎ። ኣብኡ ከለኹ ድማ ንእግሪ መንገደይ ከምዚ ጸሓይ ዕራርቦ፣ ጸሓይ ብራቕ ስለ ዝፈቱ ብኸምኡ እየ እቲ ህሞት ኣብኡ ገሊጸ። ንዑ ሰጊርካ ኢኻ፣ ውጽኢት ዝኾነ ጻዕሪ እዩ፣ ልምዓት፣ ምዕባለ፣ ብልጽግና። ሕራይ፣ እዚኣ ጸላዊት እያ ነይራ። ምኽንያቱ ብዙሕ ሰብ ካብተን ዘድንቐን ዝነበረ እዩ። ካልእ ምስኡ እተኣሳሰር ግን እተን ናይ ግሎብ ንመስል ብፈትሊ ጌርካ ተኣሳሲርካ ጠናኒግካ ኣብ ልዕሊ ግሎብ ተምስሎ፣ እንደገናስ ሰፈር ጨራሩ እውን ተምስሎ ኢኻ። እዚታት ከ እንታይ እዩ እቲ መልእኽቱ? እዚ ድማ ሲ ምስቲ ካይላ ዝኸደልና ኢለ ሲ ካይላ ናይ ኮሞ ክንሰርሕ ከለና ኣክንዲ ካብ ናይ ደገ ካብ ካልእ ተምጽእ ሲ ካብ ባህላዊ ኢለ ካብ ክሻ ኢልና ዝገበርናዮ። እቲ ክሻ ድማ ምስኡ ምስቲ ጭቃ ስለ ዝኸደልና ኢለ ብኸምኡ ኢና ሰሪሕናዮ እዚ። እዚ እኳ ሓቂ ዘረባ ከምዚ ቅዳሕ እዩ፣ ካብ ናይ ደገ እዩ እቲ መበገሲ እዩ። እምበር ካባና ተፈጥሮ ዝሓሰብናዮ ኣይኮነን፣ ግን ምስኡ ክተሓዛዘ እዋ ኣርዒምኩሞ። ጽቡቕ። ካልእ ካብቲ ናትካ ስራሕ ዝረኣኹ ማዕረ ቁመት ሰብ ድኸውን ዝዓበየት ዝነውሐት ዝሰራሕኩማ ነይራ። እስከ ብዛዕባ እዚኣ ኸኣ። እዚኣ ከምቲ ዝበልኩኻ መጀመርያ እታ ብጀሶ ዝሰራሕኩዋ እሳ እዛ ዝበልካያ እዛ ናይ ሳዋ ፌስቲቫል 2 ሜትሮ እያ። 2 ሜትሮ። ካብኣ ተሞርኪሰ ምስ ዘቢብ ኮይና ከምዚ ይኹን ኣስመራ ፓላስ ድዩ በዓል ኣምባሳደር ገለ እዚ ዓበይቲ ሆቴላት እትው ኢልካ ንዑ ክትረኽቦ ኢለ ንኸምኡ መደብ ኢልና ዝሓሰብናዮ እቱ ምስ በልካስ መሳጢ ዝኾነ ዕትሮ ዝጸንሐካ ኣብ ናይ ካልእ ኣብዚ ናይ በዓል ቻይና ገለ ክትሪኦ ከለኻ ንሕና ድማስ ስለምንታይ ዘይንፍትኖ እንታይ ጸገም ኣሎ ኢልና እቲ ብኡ ዘሎ መልእኽቲ ግን ናይ ባህላዊ ኮነልና ኢልና ወቒርናዮ ማለት እዩ። ካብኡ ኢና እቲ ሓሳብ መበገሲ ኣብ ኤክስፖ ድማ ዘይነቕርባ ኢልና ድማ ኣቕሪብና። ኣቕሪብኩማ እዋ። እንታይ መልሲ ዕንጋለ ረኺብኩም? ናይ ብሓቂ ካብ ህዝቢ ዘሐጉስ እምበር ከምኡ ከተብዝሖ ኣለኩም። እዚ ዓበይቲ ሆቴላት ነዞም ዓበይቲ ሆቴላት ክትራኸብዎም ኣለኩም፣ ክትዕድምዎም ኣለኩም። ጽቡቕ ህቡኻ ናይ ብሓቂ። ካልኣይ ጎናኣ ድማ ናይ ኔራ ናይ ዩኔስኮ ኣብኡ ናይ እንታሽሙ ዝወቐርናያ እሳ ርኢኻያ ትኾንካ። ኢምፔሪያል ኣብኡ ወቒርናያ። እቲ ናይ ቀደም ህንጻታት ናይ ሃገርና። ባህላዊ ውርሻ ናይ ኣስመራስ ወቒርኩም ኣለኹም። በቃ እሱታት ድማ ከምኡ እንዳወቐርና ክልቲኤን ኣቕሪብናያ ማለት እዩ። ሓንቲ ካብተን ኣብ ካርኒቫል ዘቕረብካያ ብዛዕባ መስርሕ ሬፈረንደም እያ። እዋ እዋ። ንሳ ኸኣ 99.8 ህዝቢ ኤርትራ ዘድመጸሉ ተንጸባርቕ እያ ነይራ። እታ ኢድ ገለ ብዙሕ ፍሉይ ዝነበራ እያ። እስከ ብዛዕባ እዚኣ ካብ መበገሲኣ እንታይ እንታይ ገጻት ሓሊፋ እያ መወዳእታ በጺሓ? እዚኣ ሕጂ እታ ሓሳብ ቀደም ክንሰርሕ ከለና ካብ 2006 እንደ ጀሚረ ናይ ካርኒቫል ክሰርሕ ብናትና ሓሳብ ነይሩ። ኣብዚ ናይ ሕጂ እዋን ኣብኣ ስራሕ ግን ብወሃዲ ሽማግለ በዓላት ባዕሎም ድሃቡኻ እዩ። ኣጋጣሚ መሳርሕትና ነበረት ኣይዳ ሒዛታ ደቐርጸላ ምስ ደለየት ንዓይ ጸዊዓትኒ። ነታ ቅርጻ ጥራይ ንዓ ንኽሰርሓ ምስ ናይ ምምሕዳር ጎዳይፍ ኢና ነርና ሽዑ ኣብ ኣስቤኮ ኮይና። እቲ መስርሕ ከም ዝበልካዮ ድማ ናይ ቴክኒክ ነይሩ ምሳይ ካልኣይ ተሓጋጋዚ ንዕኡ እንዳመራሕኩ ወዲ ኣሚነ ዝበሃል ብስኬሌተን ቅድም ብሓፂን ናይ ፋግሮ ዳላሓምና ስኬሌተን ኣትሒዝናያ ከም ዓፅሚ። ሽዑ መሊስና ስፖንጂ ድማ ከም ስጋ ኸውን ኣሎ ኣብኡ ልጊብና። ሽዑ ኣነ እቲ ዝፈትዎ ህይወት ድማ ከምዚ ናይ ምቕምቃም ስለ ዝኾነ ስፖንጂ እሱ እቲ ዲቴይል ኣትየ እቲ ናይ ፀፍሪ ገለ ወዲኤዮ። ብድሕሪኡ ሕብሪ ተለኻይ ማለት እዩ። ብኮምፕረሰር ተሃርሞ ኣብ ስፖንጅ ብኮምፕረሰር በልፅ ፎኪስ ህርመት ክኾነልካ ማለት እዩ። ስጡም እዩ ድኾን? ስጡም ይኾን። እዋ ጽቡቕ። እታ ሓሳብ ግን ከም ዝበልኩኻ ካብኦም እዩ። ካብኦም እያ ተበጊሳ። እዋ ካብኦም። ጽቡቕ። ግን ታሪኻዊት እያ። እዋ ሓንቲ ጽብቕቲ ዝገበርናያ ግን ኣብኣ ክወስኸልካ እታ ደው ኣበሃላ ተሪእኻያ ከምዚ ናይ ፊያት እያ። እዋ ሕጂ ብኣ ኣካቲዓትና ነይራ እያ። ወላ እቶም ኣብኡ ኮሚተ ዝመፁ እቶም ናይቶም ምምሕዳር ከይትወድቀኩም በዛ ሓፂን ወስኹላ። ንሕና ድማ ኣነ ንሱን ዝገበርናዮ እዚ ካልኣይ ወዲ ኣሚነ ብውሽጢ ኣደልዲልና ስለ ዝሰርሐናዮ ስቕ በሉ ኢልናዮም። ደሓን ንሕና ሰራሕታ ስለ ዝኾንና ደሓን ትርኢና ኢልናዮም። ዋላ ደስሕቐትና ህሞት ነይራ። ካብ ኣስፔኮ ኮይና ኢና ሰሪሕና ክሳብ ምምሕዳር ንመጽእ ደጊፉ እዩ ንሓደ ወዲ፣ እወ፣ ደጊፉ ብስኮባ ስፖንጅ ገይሩ እዩ ምጭዋ። ንሕና ንስሕቕ ነርና፣ ግን ስለ ጽቡቕ ዝሰርሕናያ ኣየፍሸለትናን። ወዲኣቶ ነቲ በዓል ጽቡቕ። ኣንቶይ ቀዳመይቲ ሕቶይስ ብዛዕባ ሚዛን እያ ነይራ። እዋ። መጠን ምሕላው እያ። እዋ። ሕጂ በቃ። እሱ እዩ እቲ መጠን ከመይ ጌርኩም ሓሊኹሞ፣ እቲ ዓቐኑ፣ እቲ ኣቃውማ ንባዕሉ። እሳ፣ እሳ። እዋ። ሓንቲ ካብተን ታሪኻዊት ህንጻታት ከተማ ኣስመራ ከኣ ፊያት። ፊያት ንባዕላ፣ እዋ። ጽቡቕ። ናስር፣ ካብቲ ብዙሕ ትምህሮም ማለት፣ እቶም ተምሃሮ ዝያዳ ዝትንክፈካ እቶም ናይ ዳውን ሲንድሮም እዩ። እዋ፣ እዋ። እስከ መበገሲ ሓሳብ እንታይ ነይሩ? እንታይ እንታይ ትምህርዎም? ንሳቶም ከ ኣብ ኣእምሮ፣ ማለት ኣብ ዕለታዊ ህይወቶም ዝፈጥረሎም ለውጢ እንታይ እዩ? እዋ። መጀመርያ እኳ ነዞም ጽጉማት ኣሕዋትና ዳውን ሲንድሮም ኦቲዝም፣ እቲ መንቀሊኡ ካብ ስፖርት ክለብ ተስፋ ካብ ብንእሽተይ ነሰልጥን ነርና ኢና። መጀመርያ ንጽሙማ ነሰልጥን ነይረ፣ ካብ 2005። ብድሕሪኡ ቋሪጽናዮ ነርና። ምስ ጀመርና ድማ ኣብዚ መደበር ብስፖርት ኢለ እየ ተመዲበ፣ ስፖርት የስርሖም ነይረ። ዳሕራይ ግን እዚ ሞያ ስለ ሒዘ ዝተማሂረ ዝነበርኩ፣ ደይምህሮም ኢለ ድማ ጭቃ ምስአን ርክብ ምስ ተዛረብክወን ተሓጒሰን። ብድሕሪኡ ናብቲ ማሕበር ከም ደሎ ይፈልጥን እየ ነይረ። ማሕበር ኣትየ ኣባል ኮይነ፣ ቮለንተሪ ድማ ክምህሮም ጎስጋስ ገይረ። ኣብኡ ብናይ ኣርት ተፈሊና ነርና። ሽዑ ሕራይ ምስ በሉኒ ንክልተ ወርሒ ኮርስ ሂበዮም። ኣብ ቤት ትምህርቲ ዳህላክ ካብ ዝተፈላለየ ቤት ትምህርቲ መጺኦም። ናይ ብሓቂ ድማ ተሓጒሶም። ናይ ብሓቂ ንባዕሉ ተራፕ እንድዩ እቲ ጭቃ። ንዖም ድማ ኢዶም፣ እወ፣ እቲ ኢዶም ንኽዋሳዋስ ሓጋዚ። ወላ ከማን ካብኦም ታለንት ትረክብ ኢኻ። ብኡ ተውህቦ ዘለዎ ክትረክብ ትኽእል ኢኻ። ሽዑ ብዛ ካልኣይቲ ኮርስ ድማ ሕጂ ኣጋጣሚ ምስዚ ኮሮና ቫይረስ መጺኦም ኣይወደእናዮን ኣለና። ሕጂ ከላ ካልኣይ ግዜ ምህሮም ኣለኹ። ናይ ብሓቂ ዝፈትዎ ህይወት እዩ። ካብ ብንእሽተይ ዝምነ ንጽጉማት ኣሕዋትና ክሕግዝ። ጽቡቕ። ኣብ ማይ ተስፋ እውን ነይሩናኹም። እዋ። ብውልቂ ድመጹ ትምህርዎም። እዋ፣ እዋ፣ ብስድራ መጹና እዮም ከምኡ። ኣብቲ ማሕበር ግን ከም ዝበልኩኻ ዓቕሚ ዘይብሎም ክኸፍሉ ካልእን ካልእን ስለ ዘለዉ። እሶም ባዕልኹም ጠርኒፍኩም ተብሎም። እምበር እወ። ኣብ ሓንቲ ገራሚት ሕቶ ምናልባት ድፍር ኢልና ክንሓተካ። ኣብ መብዛሕትኡ ግዜ ኣብ ፈስቲቫላት ኣብ ዝግበረሉ እዞም ናይ ካይላ ኣይትሽለሙን ኢኹም። እንታይ እቲ ምኽንያት? ምናልባት ኣየጋጠመንን፣ ኣነ ካብ ነዊሕ ዓመታት ኣብኡ እከታተል ነይረ። ሓቅኻ እንዲኻ፣ ኣነ ወላ ብኣይ ንሓርቕ ኢና ናይ ብሓቂ ስምዓኒ ከማን። ካብ 2015 እየ ተሳቲፈ ኣነ ካይላ ሒዘ። ሽዑ ዝረኣኻዮ እቲ ናይ ፊዮሪ። ወላ ሽዑ ከማን ኢንተርቪው ከተግብረኒ ተዛሪብካኒ ነርካ። ካብ ሞራል ካብ ህዝቢ ድጋፍ መሊኡ እዩ። ካብ ፕረዚደንት ሽዑ ሽልማት ኣለካ ኢልኒ። ግን ኣብቲ እዋን እቲ ራይሞክ ተገዲፉ፣ መሊሱ ብድሕሪኡ ሻርኔራ ሒዘ ቀሪበ፣ ተስፋ ጌርና ክንሽለም። ወላ ናይ መተባብዒ ድዩ ናይ ተሳታፍነት ከማን ኣይሃቡናን። ስቲል ክሳብ ኣብዚ ዝሓለፈ፣ ኣብዛ ዝሓለፈ ሽዑ እዛ ዝበልካያ ኢድ ሒዘ ቅርጻ ቀሪበ። ንቅርጻ ትውክል ኢለ፣ ብኣ ግን ሳልሳይ ፕራይዝ ረኺበ። ግን ተዛሪበ። ኣብ ካይላ ኢኻ ሓሲብካያ እሳ? ንምርኢት ኢኻ ሓሲብካ? እወ፣ ንምርኢት። ሕጂ ብኣ ግን ረኺበ። ሕጂ ናይ ብሓቂ ስምዐኒ ግን፣ ወላ እቶም ተምሃሮይ ንፉዓት ዝነበሩ፣ ሞራል ስኢኖም ከምኡ ዝሳተፉ ነበሩ፣ ገድፎ ጀሚሮም። እሞ ተድልያ ንእግረ መገድና ሲ? እወ፣ ናይ ብሓቂ። ኣቓልቦ ተድልያ። እወ፣ ካይላ ሲ ዓቢ ዓቢ ስራሕ እዩ። ካብዚ ሓሊፉስ ወላ ንምግቢ ንጥቀመሉ፣ ንኻልእን ንኻልእን መመላኽዒ ገዛ ስለ ዝኾነስ። ኣብ ቀረባ ግዜ ካባኹም እንታይ ክንጽበ ኢና ኤግዚቢሽን? ምናልባት ሕጂ ናትካ ጽቡቕ ነገራት ሓቢርካ ትሰርሕ ኢኻ፣ ምስ ዝተፈላለዩ ሰባት፣ ምስ መማህርትኻ፣ ምስ ተምሃሮኻ ትሰርሕ ኢኻ። ብሕጂ እውን ዝተፈላለየ መደባት ክህልወኩም ይኽእል ይኸውን። ሕጂ በቲ ደረጃ ትምህርቲ እትምህርዎን ንስኹም እውን ትመሃርሉን እንታይ ኣሎ? ካልኣይ ከኣ እትሰርሕዎ ስነ ጥበባዊ ስራሕ ፍልይ ዝበለ ከ እንታይ ኣለካ? ካብ ካይላ ወጻኢ? ኩሉ ካብ ስነ ጥበብ። እዋ። ከም ዝበልኩኻ ጎኒ ጎኑ ናይ ካርኒቫል መጽእ፣ ኢንቴሪየር ዲዛይን ትረክብ፣ ከምኡ ናይ ሃንዲክራፍት ካልእ መጽእ። ብዙሕ ነገር እዩ። ኣርትሲ ደረት የብሉን። እቲ ኩሉ ስለ ዝኣቱ እየ እምበር፣ እንሻላ ሓደ መዓልቲ ብካይላ፣ እታ ቀንዲ ግን እዛ ካይላ ኣይንገድፋን ኢና። ከም ዝበልኩኻ፣ እዞም ኩሎም ተማሂሮም ገሊኦም ዘይሰርሕሉ ዘለዉ ከም ድመፁ ንክሰሓቡ ጌርና ከነቕርብ እንሻላ። ንሕና እውን ዓወትኩም ኢና ንምነ። ናስር ዓብደልዋስዕ፣ ብዙሕ ፍርያት ኣቕሪብካ ኢኻ። ኣብ መወዳእታ ግን ደጊምካ ማለት እዩ ነዛ ዝበልካያ ይኹን ንኻልእ ሓንቲ ቃል ክትብል ደስ ዝብለኒ። ምኽንያቱ እንታይ እዩ፣ ቀጻሊ ንዕዘቦ ንሕና እውን ኣሎ። ኣብ ክመሃሩ ብዙሓት መፁ። ኣብ ወፂኦም፣ ኦኬ፣ እቲ ልክዕ እዩ፣ እቲ ስነ ጥበብ፣ እቲ ተውህቦ ዘለዎ፣ እቲ ፍቕሪ ዘለዎ፣ እቲ እዩ ድቕጽል። ካብቶም ብዙሓት ውሑዳት እዮም። ግን ብመጠንቲ ትምህርዎም ክቕጽሉ ኣይንርእን ኢና። እዚ እንታይ ክግበር ኣለዎ? ኣብ ነፍሲ ወከፍ ኣብ ገዛኻ ኮንካ በቲ ዘለካ መሳርሒ እውን ምጥቃም እውን ኣገዳሲ እዩ። ንእግረ መገድኻ እትህቦ ቃል ክንመዛዘማ ንጥቀመሉ። እሳ ከምዛ ዝበልካያ፣ ከምቲ ዓንተወይ ዝበልኩኻ፣ ሓደ መሳርሒ ስኢነ ክትብል የብልካን፣ ብዘለካ ክትጣፋእ ኣለካ። ካልኣይ ድማ ተስፋ ክንቆርጽ የብልና። ቀዳመይቲ እታ ሒዝካያ ዘለኻ እንዳሰራሕካ ኣለኹ እንዳበልካ፣ ወላ ንእሸይ ትኹን፣ እንሻኣላህ ሽዑ ናብ ዝዓለስ ትበጽሕ ኢኻ። ተስፋስ ክትቆርጽ የብልካ። ኣበራታዒ። ጽቡቕ። እሞ ካልእ ግዜ ተራኺብና ክነዕልል ከኣ ተስፋ ገብር። ንሎሚ ስለቲ ምቕሉልን ፍሕሽውን ዕላልካ ብስም ተኸታተልቲ መስግነካ፣ የቐንየልና። ኣነ እውን የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።